ጥንሲ ከም ዝተፈጠረ ንምፍላጥ ክሳብ ወርሓዊ ጽግያ ምርኣይ ተቋርጻ ዲኽን ትጽበያ ወይስ ኣብ ሰሙን ዘይመልእ ክፍለጥ ከም ዝኽእል ትፈልጣ ኢኽን? ካብ ናይ መጀመርታ ሰሙን ክሳብ ሓደ ወርሒ ዘሎ ጥኑሳት ከም ዝኾንክን ብምንታይ ከም ትፈልጣ ሓሲብኩናሉ ትፈልጣ ዶ ትኾኑ? ብፍላይ ኣብ ናይ ሓደ ወርሒ ጥንሲ እንታይ ዝፍጠር ይመስለክን ይኾን? እዚ ናይ ሓደ ወርሒ ጥንሲ መዓዝ ዝፍለጥ ቅድሚ ምርኣይና ግን ናይ ሓደ ወርሒ ጥንሲ ተፈጢሩ ንብልከ መዓዝ እዩ? ጥንሲ ዝልካዕ ካብታ ናይ ወርሓዊ ጽግያ ትመጸትላ መዓልቲ ጀሚሩ እዩ። ትኽክለኛ ዝተጠነሰሉ መዓልቲ ንምፍላጥ ዋላ እኳ ከቢድ እንተኾነ ጥኑሳት ምዃንክን ንምፍላጥ ግን ንመወዳእታ ግዜ ናይ ወርሓዊ ጽግያ ዝረኣኽናላ ቅድሚ ወርሒ ምስ ዝኾን እዩ። ስለዚ ጥንሲ ዝቁጸር ካብታ ንመወዳእታ ግዜ ወርሓዊ ጽግያ ዝረኣኽናላ መዓልቲ ጀሚራ ምቁጻር ትጅምረላ ማለት እዩ። ስለዚ ጥንሲ ዝፍጠር ካብታ ናይ መወዳእታ ግዜ ወርሓዊ ጽግያ ዝረኣኽናሉ ወይ ድማ ኦቭሌት ካብ ትገብራሉ ድሕሪ 14 መዓልቲ ጀሚሩ እዩ ጥንሲ ክፍጠር ዝኽእል ማለት እዩ። እዚ ማለት ወርሕኽን ኣኺሉ ወርሓዊ ጽግያ ክመጸክን እንዳተጸበኽን እንዳሃለኽን ወርሓዊ ጽግያ ምስ ዝቐሪ እዩ ናይ ሓደ ወርሒ ጥንሲ መሓስክን ክትቆጽሮ ዝግባእ ማለት እዩ። ናብዚ ናይ ሓደ ወርሒ ጥንሲ ምልክታቱ ክንሰግር ከለና ድማ ኣብ ውሽጢ ሓደ ወርሒ ብርክት ዝበሉ ምልክታት ክንርኢ ንኽእል እኳ እንተኾና ኣብ ገለገለ ሰባት ግን ዝኾነ ምልክት እውን ዘይክረኣይ ይኽእል እዩ። ሓደ ግዜ ግን ጥንሲ ከም ዝሓዘና ዝሕብሩ ቀለልቲ ምልክታት ኣለዉ እዮም። ንበዓል መን ንዝብል ድማ ኣብዚ ቪድዮና ብዝርዝር ንሪኦም እዩ ዝኸውን። ሰናይ ጻንሒት። ስለዚ እቲ ናይ መጀመርታ ምልክት መብዛሕትኡ ሰብ ዝፈልጦን ክግምቶን ዝኽእል እዚ ናይ ወርሓዊ ጽግያ ምቕራይ እዩ። ወርሓዊ ጽግያ ምቕራይ እቲ ቀንዲ ምልክት ጥንሲ እዩ። ኣብዚ ግን ንብዙሓት ደቂ ኣንስትዮ ዘደናግረክን ነገር ኣብ ማህፀን ጥንሲ ክፍጠር ከሎ ናይ ማህፀን መንደቕ ስለ ዝስበር ደም ይፈስስ እዩ። እዚ ደም ድማ ናይ ጥንሲ መትከሊ ደም ዝበሃል እንትኸውን ብዙሓት ደቂ ኣንስትዮ እውን ደም ስለ ዝፈሰሰ እዚ ደም ናይ ወርሓዊ ጽግያ ደም ስለ ዝመስለክንን እዚ ጥንሲ ከይፈለጥኦ ይዓቢ እዩ ማለት እዩ። እዚ ናይ መትከሊ ደም ድማ ውሕድን ዝተወሰኑ መዓልትታት ጥራሕ ዝጸንሕን ደም እዩ። ስለዚ እዚ ደም ወርሓዊ ጽግያ ዘይኮነስ ጥንሲ ክፍጠር ከሎ ዝፈስስ ደም እዩ ማለት እዩ። እዚ ዝፍጠር ድማ ጥንሲ ካብ ዝፍጠር ድሕሪ 6 ክሳብ 12 ኣብ ዘሎ መዓልቲ እዩ። እዚ ማለት ወርሓዊ ጽግያ ኣብ ዝፈሰሉ ግዜታት እዩ ዝፈስስ ንምባል እዩ። ናይ ጥንሲ መትከሊ ደም ምፍሳስን ናይ ወርሓዊ ጽግያ ደም ምፍሳስን ንፈልየሉ ድማ እዚ ደም ንሰዓታት ጥራሕ ኣብ ሓደ ኣዋልድ ድማ ክሳብ 3 መዓልቲ እውን ክጸንሕ ይኽእል እዩ። ከም ናይ ወርሓዊ ጽግያ እውን ዝኸብድ ዓይነት ደም ኣይኮነን ዝፈስስ። ስለዚ ከምዚ ዓይነት ደም ምፍሳስ ወርሓዊ ጽግያ ትጽበያሉ ግዜ ምስትርያ እዚ ምልክት ናይ ጥንሲ ምልክት ስለ ዝኾነ እዚ ልሙድ ናይ ደም ምፍሳስ እውን ምስ ዝቐረየክንን ግቡእ ምርመራ ምግባር ከድልየክን እዩ ማለት እዩ። እቲ ካልኣይ ምልክት ድማ ሕበጥ የጋጥም እዩ። ኣብ ግዜ ጥንሲ ሆርሞናት ብጣዕሚ ስለ ዝበዝሑ ናብ ሕበጥ ክቕየር ስለ ዝኽእልን ናይ ጥንሲ ምልክት ክኸውን ይኽእል እዩ። እዚ ንምስትኻል ድማ ብዙሕ ፋይበር ዘለዎም ምግብታት ምብላዕን እኹል ስፖርታዊ ምንቅስቓስን ብምግባር ነዚ ኣብ ከብዲ ከባቢ ዝርከብ ሕበጥ ንኽንኪ ምግባር ይከኣል እዩ። ሳልሳይ ምልክት ድማ ናይ ቁርፀት ስምዒት። ጥንሲ ክፍጠር ከሎ ኣብ መጀመርታ ሰሙናትን መዓልትታትን ኣብ ከባቢ ማህፀን ቀሊል ዝበሃል ቁርፀት ይስማዓክን እዩ። እዚ ናይ ከብዲ ቁርፀት ናይ ወርሓዊ ጽግያ ቃንዛ ዝመስል እኳ እንተኾነ ግን ዝቁርፀት ዳገደደ ምስ ዝኸይድ ናብ ሕክምና ብምኻድ ምርመራ ምግባር ግድን ከድሊ እዩ ማለት እዩ። ራብዓይ ምልክት ድማ ናይ ደም ነጠብጣብ ምፍሳስ እዩ። እዚ ብለድ ኢምፕላንቴሽን እናተባህለ ዝፍለጥ እንትኾነ ከምቲ ልዕሊ ኢለ ዝገለጽኩልኩን ጥንሲ ክፍጠር ከሎ እዚ ናይ ማህፀን መንደቕ ስለ ዝስበር ናይ ደም ምፍሳስ ምልክት ክህሉ ይኽእል እዩ። ስለዚ ኣብ ብታንትኽን ናይ ደም ነጠብጣብ ምስትርያ እዚ ምልክት ናይ ጥንሲ ምልክት ክኸውን ስለ ዝኽእል ግቡእ ምርመራ ምግባር ከድሊ እዩ ማለት እዩ። ሓምሻይ ምልክት ድማ ብተደጋጋሚ ናይ ሽንቲ ስምዒት ይስምዐክን እዩ። ጥንሲ ኣብ ንሕዘሉ ግዜ ኣብ ሰብነትና ዘሎ ናይ ደም መጠን ምውሳኽ እዩ ዝጅምር። እዚ ማለት ኩሊትና ነዞም ፈሰስቲ ንምቅንብባር ትርፊ ስራሕ ስለ ትጅምር በዚ ምኽንያት ድማ ብተደጋጋሚ ሽንቲ ምሻን ንኸጋጥም ምኽንያት ይኾነና ኣሎ ማለት እዩ። ካልእ ምልክት ድማ ሓያል ናይ ጡብ ቃንዛ ወይ ልስሉስ ጡብ ምህላው እዩ። ጡብ ክን ስምዒታዊ ክኸውን ከሎ ወይ ድማ ናይ ጡብ ቃንዛ ወይ ድማ ምልስላስ ንውሕዳት መዓልትታትን ሰሙናትን ክጸንሕ ይኽእል እዩ። እዚ ዝፍጠር ድማ ኣብ ግዜ ጥንሲ ብዝፍጠር ናይ ሆርሞን ለውጢ ዝፍጠር እንትኸውን እዞም ሆርሞናት ምስ ሰብነትና ክላመዱ ከለዉ ድማ እዚ ናይ ሕማም ስምዒት ክገድፈና ይኽእል እዩ። ሻውዓይ ድማ ከቢድ ዝኾነ ናይ ድኻም ስምዒት እዩ። ኣብ ግዜ ጥንሲ ወይ ድማ ጥንሲ ምስ ተፈጠረ ኣብ ውሽጢ ወርሒ እዚ ከቢድ ናይ ድኻም ስምዒት ወይ ድማ ናይ ዲፕሬሽንን ትህኪትን ስምዒት ክስምዐና ይኽእል እዩ። ካልእ ምልክት ድማ ናይ ዕውልውል ስምዒት እዩ። ብዙሕ ግዜ ኣብቲ ናይ መጀመርታ ወርሒ ናይዚ ጥንሲ ናይ ዕውልውል ስምዒት ዘይክስማዓክን ይኽእል እዩ።
ኣብ ሳልሳይ ወርሒ ከባቢ ግን ናይ ዕውልውል ስምዒት እውን ክጅምረክን ይኽእል ምክንያቱ እዚ ጥንሲ ሙሉእ ንሙሉእ ኣካላት ምፍጣር ስለ ዝጅምር ናይ ዕውልውል ስምዒት ንክስማዓክን ይገብር ማለት እዩ ከምዚ ናይ ዕውልውል ስምዒት ክስማዓክን ከሎ ግን ጅንጅብል ምጥቃም ጽቡቕ እንትኸውን ግን ከዓ ብበዝሒ ክትወስዳ ይብልክንን ብመጠኑ ብምውሳድ ግን እዚ ስምዒት ንክገድፈክን ክትገብራ ትኽእላ ኢኽን ታሻይ ድማ ናይ ከብዲ ድርቀት ከጋጥም ይኽእል ማለት እዩ እቲ ናይ መወዳእታ ምልክት ድማ ናይ ምግቢ ምጽላእ ስምዒት ክፍጠር ይኽእል ኣብ ናይ መጀመርታ ወርሒ ናይ ጥንሲ ቅድሚ ሕጂ ተወልዖን ትፈትዎን ዝነበርክን ምግብታት ክጸልዎም ትኽእላ ኢኽን ማለት እዩ ቅድሚ ሕጂ ዘይትፈትዎም ወይ ድማ ዘይተወልዖም ዝነበርክን ምግብታት ብኣንጻሩ ደስ ክብለክን ይኽእል እዩ ኣብ ናይ መጀመርታ ወርሒ ናይ ጥንሲ ናይቲ ህፃን ዕቤት ከታይ ይመስል ዝብል ምስሊ ንርኢ ድማ ኣብ ዝጠነስናሉ ግዜ እንቋቑሖ ካብ ናይ ማህፀን ቱቦ ናብ ማህፀን እዩ ምጓዓዝ ዝጅምር ካብኡ ድማ ኣብ ናይ ማህፀን መንደቕ ይትከል ማለት እዩ ኣብ ናይ መጀመርታ ወርሒ ናይ ጥንሲ ከብድና ክገጅፍ ይኽእል ዶ ኢልክን ምስትሓታን ድማ ኣብ መጀመርታ ወርሒ ዝኾነ ናይ ከብዲ ምግጃፍ ዘይፍጠር እኳ እንተኾነ ድሕሪ 2 ወርሒ ግን ንእሽተይ ዳርጋ 1.4 ኢንች ዝኸውን ናይ ቁመት ለውጢ ክህሉ ይኽእል ማለት እዩ ወይ ድማ ልክዕ ክንዲ ፍረ ዱባ ዝኣክል ክገጅፍ ይጅምር ማለት እዩ ስለዚ ኣብዚ ግዜታት እዚ ንሰብነትክን ጠቐምቲ ዝኾኑ ጥረ ነገራትን ምግብታትን ክትምገባ ቆልዓ ንምውላድ ክትዳለዋን ኣለክን ማለት እዩ እዚ ማለት ንዚ ህፃንን ንባዕልኽንን ነዶን ዝጠቕሙ ቫይታሚናትን ምግብታትን ክትወስዳ ይግባእ ማለት እዩ ብፍላይ ድማ ፎሊክ ኣሲድ ክትወስዳ ይግባእ ምክንያቱ ንዚ ጥንሲ ጠቓምን ጉድለታቱ ክመልእ ዝኽእልን ኣሲድ እዩ ሞ ፎሊክ ኣሲድ ምውሳድ ግድን እዩ ማለት እዩ ስለዚ ክሳብ 3 ወርሒ ዘለዎ ግዜታት ፎሊክ ኣሲድ ምውሳድ ኣዝዩ ጠቓሚ እዩ ማለት እዩ እዚ ፎሊክ ኣሲድ ካብ ምንታይ ክንረኽቦ ንኽእል ምስትብላኒ ድማ እንቋቑሖ ኣቮካዶ ኣራንሺ በናና ብሮኮሊን ተመሳሰልቶምን ምውሳድ ትኽእላ ኢኽን ካልእ ብቐሊሉ ክትፈልጦ ትኽእላ ናይ ጥንሲ ምልክት ናይ ከብዲ ቁርፀት እዩ ብርግጽ እዚ ቁርፀት ከብዲ ናይ ወርሓዊ ጽግያት ግዜኽን ክጅምር ምዃኑ እውን ዝሕብር ምልክት ክኸውን ይኽእል እዩ ምክንያቱ ቁርፀት ከብዲ ናይ ጥንሲ ይኹን ናይ ወርሓዊ ጽግያ ምልክት ክኸውን ስለ ዝኽእል ኣብዚ ከደናግረክን ዝኽእል እውን ጥንሲ ምስ ተፈጥረ ብዙሓት ምልክታት ይረኣዩ እዮም ግን ከዓ ናይ ወርሓዊ ጽግያ መምጽእ ምልክታት ወይ ከዓ ናይ ፕሪሚኒስትራል ሲንድሮም ምልክታት እንብሎም እውን ክረኣዩ ይኽእሉ እዮም ስለዚ እዞም ክልተ ብንጹር ዘይክርድኡኹን ይኽእሉ እዮም ስለዚ እቲ ቀዳማይ ምልክት ጥንሲ ከም ዝተፈጠረ ኣብ ውሽጢ ሰሙን ክሕብረልና ዝኽእል ምልክት ቁርፀት ከብዲ እዩ እዚ ቁርፀት ድማ ናይ ክልቲኦም ምልክት ክኸውን ከም ዝኽእል ምስተዋዓል ከድሊ እዩ ናይ ጥንስን ወርሓዊ ጽግያን ማለት እዩ ግን እዚ ወርሓዊ ጽግያኽን መዓዝ ይመጽእ ዝብል ምስ ትፈልጣ እዚ ምልክት ናይ ምንታይ ምዃኑ ምፍላጥ ኣይትጽገማን ኢኽን ብተወሳኺ እዚ ምልክት ኣብ ግዜ ጥንሲ ዝተለመደ ምልክት እንትኸውን ዝፍጠረሉ ምክንያት እውን ብናይ ሆርሞን መጠን ምውሳኽ ምክንያት እዩ ጥንሲ ምስ ተፈጠረ ኣብ መበራዓይ መዓልቲ ናይ ዕውልውል ናይ ተምላሲ ስምዒትን ክስምዓክን ዝኽእል እንትኸውን ግን ከዓ ንገለገለ ይኹን ዘይክስምዓክን ዝኽእል እንትኸውን ብዙሕ ግዜ እውን ክሳብ 3 ወርሒ ዘሎ እዚ ምልክት ክጅምር ይኽእል እዩ ናይ ጡም ምልስላስ እውን ካልእ ምልክት እዩ ብናይ ሆርሞን ለውጢ ምክንያት ጡብክን ስምዒታዊ ክኾኑ ይኽእሉ እዮም ብርግጽ እዚ ምልክት ወርሓዊ ጽግያ ክጅምር ከም ዘሎ ዝሕብር ምልክት እውን ክኸውን ይኽእል እዩ ግን እዚ ወርሓዊ ጽግያኽን መዓዝ እዩ ዝመጽእ ንዝብል ብምምላስ ማለት እውን መዓዝ ከም ዝመጽእ ባዕልኽን ስለ ትፈልጣ እዚ ምልክት ናይ ምንታይ ምዃኑ ብቐሊሉ ክትፈልጣን ክትርዳእን ትኽእላ ኢኽን ማለት እዩ ስለዚ እዚ ናይ ጡም ምልስላስ ናይ ወርሓዊ ጽግያት ምልክትን ናይ ጥንሲ ምልክትን ክኸውን ስለ ዝኽእል ከከም ግዜኡ ንዝገበርክኖ እውን ትፈልጦ ባዕልኽን ስለ ዝኾንክን ነቲ ምልክት ፈሊጥክን ክትፈልጣ ትኽእላ ኢኽን ማለት እዩ እቲ ሓምሻይ ከዓ ምቁራጽ ወርሓዊ ጽግያ እዩ ጥንሲ ከም ዝተፈጠረ ብቐሊሉ ክሕብሩልና ካብ ዝኽእሉ ምልክታት እቲ ሓደ ምቁራጽ ወርሓዊ ጽግያ እዩ ግን ከዓ ጥንሲ ከም ዝተፈጠረ ኣብ መዓልታት ወይ ኣብ ሰሙን ወርሓዊ ጽግያ ይቐርን እዩ ጥንሲ ዝፍጠር እውን እዚ ቀጻሊ እዚ ካልኣይ ወርሓዊ ጽግያኽን ቅድሚ ምፍጣሩ ቅድሚ 14 መዓልቲ ወይ ከዓ ቅድሚ 2 ሰሙን ኣቢሉ እዩ ምክንያቱ ኦቭሌት ትገብሮ ኣብቲ ግዜ ስለ ዝኾነ ማለት እዩ ጥንሲ ድሕሪ ምፍጣሩ ኣብ መበራዓይ መዓልቲ ማለት ወርሓዊ ጽግያኽን ንምምጻእ ገና 9 ወይ 10 መዓልቲ ተርፍዎ ማለት እዩ እዚ ምፍላጥ ትኽእላ ድማ ስርዕ ዝኾነ ናይ ወርሓዊ ጽግያ ምምጻእ ምስ ዝህልወክን ጥራሕ እዩ ካልእ ኣብ ግዜ ጥንሲ ናይ መጀመርያ 3 ወርሒ ድማ ጥንሲ ከም ዝተፈጠረ ዝሕብሩ ብርክት ዝበሉ ምልክታት ኣለዉ እዮም ንኣብነት ድኻም ናይ ምግቢ ድሌት ምውሳኽ ምልውዋጥ ስምዒት ሕማም ርእስን ድርቀት ከብድን ኢሉ እውን ናይ ዕውልውል ስምዒትን ተምላስን ካልኦት ተመሳሰልቲ ብዙሓት ምልክታትን ኣብ ጥንሲ ካብ መጀመርያ ወርሒ ሒዙ ክሳብ 3 ወርሒ ክረኣዩኹን ዝኽእሉ ምልክታት እዮም ግን ከዓ ከም ኮንክሉዥን ወይ ድማ ካብ መጠቃለሊ ክነግረክን ከለኹ ጥንሲ ከም ዝተፈጠረ ኣብ መበራዓይ መዓልቲ ድዩ ኣብ ሰሙን ሙሉእ ንሙሉእ ምልክታት ዘይክረኣዩ ይኽእሉ እዮም ማለት እውን ናይ ምርኣይ ዕድሎም ብጣዕሚ ጸቢብ እዩ ምክንያቱ ጥንሲ ዝፍጠር ናይ ዝኻልኣይ ወርሓዊ ጽግያኽን ቅድሚ ምምጻእ ካብ 14 መዓልቲ ቀድመ ኣቢሉ ስለ ዝኾነ ሰሙን ማለት እውን ምናልባት እቲ ጥንሲ ናብ ማህፀን ክሳብ ዝትከል ዝወስደሉ ናይ ግዜ ከይዲ እዩ
ጥንሲ ካብ ዝፍጠር ድሕሪ 6-7 መዓልቲ ኣቢሉውን ናይዚ ጥንሲ ምትካል ደም ምፍሳስ ወይ ድማ ኢምፕላንቴሽን ብሌንዲንግ ክረኣየክን ከም ዝኽእል ካብዚ ትሕት ኢለ ዘልዕሎም ሓሳባት ምርኣይ ከድሊ እዩ ኢምፕላንቴሽን ብሌንዲንግ ካብ 6-12 መዓልቲ ኣብ ዘለዎ ግዜያት ክረኣየክን ይኽእል እዩ ናይ 12 መዓልቲ ከባቢ ዝረኣየክን ምዝኾን ድማ ምናልባት እዚ ምስ ወርሓዊ ጽግያኽን ክመሳሰለክን ስለዝኽእል ወርሓዊ ጽግያኽን ዝመፀውን ክመስለክን ይኽእል እዩ ግን ኢምፕላንቴሽን ብሌንዲንግ ካብ ወርሓዊ ጽግያ ደም ምፍሳስ ብጣዕሚ ዝተፈለየን ቅልል ዝበለን ከም ወርሓዊ ጽግያ እውን ብብዙሓት መዓልትታት ዘይክፈሰክን ኢሉ እውን ሓንቲ መዓልቲ ጥራሕ ወይ ከዓ ንሰዓታት ጥራሕ እውን ክፈሰክን ይኽእል እዩ እቲ ደም ምፍሳስ እውን ብጣዕሚ ቅልል ዝበለ ናይ ደም ምፍሳስ እዩ እዚ ደም ምፍሳስ ዝፍጠር ድማ ጥንሲ ኣብ ማህፀን ክትከል ከሎ ናይ ማህፀን ሽፋን ስለ ዝሰበር እዩ እዚ ናይ ደም ምፍሳስ ዝኽሰት ግን እዚ ኢምፕላንቴሽን ብሌንዲንግ ወይ ከዓ ናይ ምትካል ደም ምፍሳስ ኣብ ኩለን ደቂ ኣንስትዮ ዘይክፍጠር እውን ይኽእል እዩ ስለዚ ብዞም ምልክታት ጥንሲ ከም ዝተፈጠረ ንክትፈልጣ ትገብራ ትኽእላ ኢኽን ማለት እዩ ናይ ሎማዓንቲ ትሕዝቶይ ኣብዚ ክውድእ ብዛዕባ እዚ ሕቶ ምዝህልወክን ድማ ሕቶኹን ኣብ ኮመንት መፅሓፊ ቦታ ክትገድፋለይ ትኽእላ ኢኽን ኣብ ቀጻሊ ብኻልእ ጥዕናዊ ቪድዮ ክሳብ ንራኸብ ሰላም